ኢማራት ዓረብ ኣብ ኩናት ምእታው ኣብ ቀርኒ ኣፍሪቃ ዘለዎ ጽልዋ እንታይ ክኸውን እዩ? ሕቲ ንዞባና ክሳብ ክንደይ ስጋኣት ኣለዎ ዝብል ትንተናን ምስ ተኣሳሲሩ ብኤርትራዊ ተንታኒ ኣቶ መሓመድን ኢትዮጵያዊ ተመራማራይ ፖሊሲ ዶክተር መከረምን ዝቐረበ ትንተናን እውን ኣካል ናይዚ ትሕዝቶ ክኸውን እዩ። ሳሙን ዳታ ምሳይ ጽንሑ ከምቲ ልሙድ ላይክ ምግባር ጀምሮ ሓድሽ ይሕር ኮይንኩም ሳብስክራይብ ኣይትርስዑ። ሳሙን ዳታ ምሳይ ጽንሑ ኩናት ኣሜሪካን እስራኤልን ኣብ ልዕሊ ቴሄራን ኣብ መበል 35 መዓልቱ በፂሕሉ ኣብ ዘሎ እዋን ዓለም ብሕፅረት ነዳዲ ትፍተን ኣላ። ክሳብ ሕጂ ስቕ ዝጸንሑ ሕቲ ናብ እስራኤል ሚሳይላት ብምትኳስ ናብቲ ውግእ ተጸንቢሮም ኣለዉ። ክሳብ ሕጂ 2 ሚሳይላት ጥራይ እኳ እንተተኮሱ ባብኤል መንደብ ከም መጻወቦ ሆርሞዝ ክዕጾ ይኽእል እዩ ዝብል ክፍታታት ኣብ ቀርኒ ኣፍሪቃ ኣላዒሎም ኣለዉ። ተሳትፎ ናይቶም ኣንሳራላህ ዝፍለጡ ሕቲ ኣብ ግጭት ማእከላይ ምብራቕ ኣብ ቀርኒ ኣፍሪቃ ኪኖዶባት የመንን ኣዝዩ ሰፊሕ ጽልዋ ኣለዎም። እዚ 15 ሚእታዊት ንግዳዊ መራኸብ ዓለምና ዝሓልፈሉ መእተዊ ቀይሕ ባሕሪ ዝመደበሩ ዕጡቕ ጉጅለ ቅድሚ ሕጂ ኣብ መራኸብ መጥቃዕቲ ዘካየደ ኮይኑ ምስ ዞባዊ ሓይልታት ምትእስሳር ዘለዎን እቲ ኣዝዩ ኣገዳሲ ንግዳዊ መስመር ዓለም ወጥሪ እናወሰኸ ክኸይድ ገይርዎ ኣሎ። ኣብ ኤርትራን ሶማልን ኢትዮጵያን ሓዊሱ ኣብ ሃገራት ቀርኒ ኣፍሪቃ ዘስዕቦ ጽልዋ ልዑል ክኸውን ይኽእል እዩ። ሕቲ ኣብ ቀይሕ ባሕሪ ንዝርከባ መራኽብ እንተሰናኺሉ መስመራት ንግዲ ምዝራግ ጥራይ ዘይኮነ ኣብቲ ዞባ ጸጥታዊ ስክፍታታት ከላዓዕሉን ቁጠባዊ ቅልውላው ከጋድዱን እዮም ይብሉ ተንተንቲ እቲ ዞባ። ሕቲ ነዚ ኩናት እዚ እንተቐጺሎ ንኤርትራን ካልኦት ሃገራት ቀርኒ ኣፍሪቃን እንታይ ሓደጋታት ኣለዎ? መሓዛ ኢትዮጵያ ምዃና ዝንገረላ ሕቡራት ኢማራት ዓረብ ኣብዚ ኩናት ምእታዋ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ናብ ኩናት ንኸይሰጋገር ክኽልክሎ ድዩ ዝብል ሕቶ ብኤርትራዊ ተንታኒ ኣቶ መሓመድን ኢትዮጵያዊ ተመራማራይ ዶክተር መክረምን ዝቐረበ መልሲ እዚ ይመስል። ኣብ ዩኒቨርሲቲ ህዝባዊ ኣገልግሎት ኢትዮጵያ ተመራማሪ ዶክተር መክረም ኩናት ማእከላይ ምብራቕ ኪኖ ሃገራት ወሽመጥ ዓረብ ክሳብ ቀርኒ ኣፍሪቃ ዘተሓሳስብ ጉዳይ ከም ዝኾነ እዩ ገሊጹ ዘሎ። ጉዳይ ቀርኒ ኣፍሪቃ ብብዙሕ መንገዲ ክፍታሕ ከም ዝኽእል ዝገለጸት ዶክተር በቲ ሓደ ሸነኽ እቶም ንመብዛሕትኡ ገማግም ቀይሕ ባሕሪ የመን ዝቆጻጸሩ ሕቲ ቀንዲ ምዃኖም እዩ ዘመልክት። ብኢራን ዝድገፈ ሕቲ ቴሄራን ምስ እስራኤልን ኣሜሪካን ኣብ እትገብሮ ኩናት ካልኣይ ኣዛዚ ኮይኑ ክርአ ከም ዝኽእል እዩ ዝገልጽ። ኤርትራዊ ተንታኒ ማእከላይ ምብራቕ መሓመድ ኣቡበከር ብወገኑ ሕቲ ን15 ሚእታዊት ንግዳዊ መራኸብ ዓለምና ዘሓልፋሉ ባብኤል መንደብ እንተዓጺዎ ቁጠባ ኤርትራ ብኸቢድ ክህሰዩ ይብል። ኤርትራ ካብ ወደባታ ብፍላይ ድማ ምስ ሩስያን ቻይናን እትገብሮ ንግዲ ኣብ ወደባት ዓሰብን ምጽዋዕን ዝተመርኮሰ ምዃኑ እቲ ተንታኒ ይገልጽ። ንሱ ወሲኹ ሕቲ ንባብኤል መንደብ እንተዓጺዎ ኣሜሪካ ቓልብዋ ናብ ቀይሕ ባሕሪ ከቕንዕ ከም ዝኽእል ስክፍታ ከም ዘለዎ እዩ ዝሕብር። ቴሄራን ኣብ ዙርያ ቀይሕ ባሕሪ ንዝርከቡ መሻርክታት ተጠቂማ ኣብ ልዕሊ ባብኤል መንደብ መጥቃዕቲ ምፍጻማ ከም ኣካል ናይቲ ግጭት ክርአ ከም ዝኽእል ተመራማሪ ፖሊሲ ዶክተር መክረም ይገልጽ። ሓያሎ ፖለቲካውያን ኤሊታት ዝቐተለ መጥቃዕቲ ኢራን እናሓየለ ኣብ ዝኽደሉ ዘሎ እዋን ነቲ ኣብ ዝተፈላለየ ሃገራት ወሽመጥ ዓረብ ዝፍጸም መጥቃዕትታት ንምድላው ኣማራጺታት መስመራት ክትጥቀመሉ ጻዕርታት ምግባር እውን ነቶም ስቕ ዝጸንሑ ዕጡቓት ሕቲ ናብቲ ግጭት ስሒባቶም ኣላ። በዚ ቀጥታዊ ተሳትፎ ሕቲ ኣብዚ ኩናት ድማ ቀርኒ ኣፍሪቃ ብቕልውላው ነዳዲ ኣዝያ ዝተሃስየት ክትከውን እያ ይብል ዶክተር መክረም። ሃገራት ቀርኒ ኣፍሪቃ ብቀይሕ ባሕሪ ኣቢለን ኣብ ቀረብ ነዳድን ፍርያትን ዝምርኮሳ ኮይነን እዚ መስመር ናይ ምቁራጽ ጸቕጢ ልዑል ክኸውን ይብል። መሓመድ ብወገኑ ቅልውላው ማእከላይ ምብራቕ ናብ ቀይሕ ባሕሪ እንተተዘርጊሑ ኣሜሪካን መሻርክታን ነተን ኣብቲ ከባቢ ዘለዋ ደሴታት ተጠቂመን መጥቃዕቲ ንምፍጻም ተገዳስነት ከም ዝሕደራ ዘጠራጠር ኣይኮነን ይብል። በዚ ድማ ዋሽንግተንን መሻርክታን ንደሴታት ኤርትራ ክጥቀማለን ክሓታየን እዚ ንመንግስቲ ኤርትራ ዘተሓሳስብ ምዃኑ ይገሊጹ። ዕጡቓት ሕቲ ኣብ ግጭት ማእከላይ ምብራቕ ብቐጥታ ዝሳተፉ ኮይኖም ካልእ ስክፍታ ድማ ምስቲ ኣብ ሶማልያ ዝንቀሳቐስ ኣልሸባብ ስምምዕ ስለ ዘለዎም ብሓባር ጽልዋ ኣሜሪካን ንምምካት ክሰርሑ እዮም። እዞም ክልተ ኣካላት ኣብ ቀርኒ ኣፍሪቃ እንተተሓባቢሮም ንረብሓታት ናይታ ናይ ቀረባ መሓዛ ኣሜሪካን እስራኤልን ዝኾነት ሕቡራት ኢማራት ዓረብ ከጥቅዑ ከም ዝኽእሉ እውን ጠቒሱ። ከም በዓል ሕቡራት ኢማራት ዓረብ ዝኣመሰላ ሃገራት ኣብ ሃገራት ቀርኒ ኣፍሪቃ ሓያል ጽልዋ ስለ ዘለዎን ኣብ ማእከላይ ምብራቕ ዝካየድ ዘሎ ኩናት እንተዘይተፈቲሑ ሕቲ ወይ ኣልሸባብ ንወፍሪ ኢማራት ከጥቅዕ ከም ዝኽእል ስክፍታታቶም ገሊጾም። ዶክተር ሙኳርን ብወገኑ መንግስቲ ኢራን ኣብ ሃገራት ወሽመጥ ረብሓ ኣሜሪካን እስራኤልን ከስፋሕፍሓየን ኢሉ ዝሓስብ ሃገራት ከጥቅዕ እንከሎ ኩለን ሃገራት ትሕቲ ቅርጽታተንን ብማዕረ ከም ዘየጥቅዕ ግን ይዛረብ።
ኢራን ዘይከም ኩዌት ቀጠር ዑማንን ስዑድ ዓረብን ኣብ ልዕሊ ሕቡራት ኢማራት ዓረብ ብተደጋጋሚ መጥቃዕቲ ሚሳይላትን ሰብ ኣልቦ ነፈርትን ኣካይዳ እያ መሓዛ ኢራን ወይ አልሸባብ ዝኾነ ሕቱውን ኣብ ቀርኒ ኣፍሪቃ ዝኾነ ዕላማ ኢማራት ዓረብ ከጥቅዕ ተኽእሎ ከም ዘለዎ ወሲኹ ሓቢሩ ኣብ ወጥሪ ኢትዮጵያን ኤርትራን ዘስዕቦ ጽልዋኸ እንታይ ይመስል ኩናት ማእከላይ ምብራቅ ካብ ዝጅምራት ሒዙ ኣብ ሞንጎ ኢትዮጵያን ኤርትራን ዝጸንሐ ወጥሪ ናብ ሙሉእ ኩናት ዘይምስጋሩ ኣብ ቀርኒ ኣፍሪቃ ኣብ ሞንጎ ፖለቲካዊ ሓይልታት ዘሎ ፍልልያት መበገሲኡ ኣብ ሕቶ ዝእቱ ምዃኑ ሞክረም ይዛረብ ኣብ ቀርኒ ኣፍሪቃ ዝረአ ዘሎ ግጭታት ብመሰረቱ ውጽኢት ፖለቲካዊ ፍልልያት ኣብ ሞንጎ ፖለቲካዊ ሓይልታት ቀርኒ ኣፍሪቃ ድዩልና ክንሓትት ዕድል ዝህበና ይመስለኒ ኣብ ቀርኒ ኣፍሪቃ ዝርከባ ሃገራት ኣብ ሞንጎ ፖለቲካዊ ኤሊታት ኣብ ሞንጎ መራሕተንን ወይ ድማ ብሞንጎ ምሕደራታትን መንግስትን ናይ ረብሓ ጎንፂ እንተሃልዩ ግድን ክጋጨዋ ኣይኮናን ይብል ኢማራት ዓረብ ኣብ ቀርኒ ኣፍሪቃ ሓያል ረብሓታት ዘለዋ ኮይና እቶም ንሳ ትድግፎም ሓይልታት ኣብዚ እዋን እዚ ኣብ ሱዳን ኣብ ዝሓለፈ እዋን ድማ ኣብ ሊብያ ለውጢ ስርዓት ንምምጻእ ይጽዕሩ ኣለዉ ስለዚ ኢማራት ዓረብ ኣብ ግጭት ቀርኒ ኣፍሪቃ ምእታዋ ኣብ ምዕዋት ሃገራዊ ድሕነትን ረብሓታት ሓሊፋ ብኸፊል ነቲ ኣብተን ሃገራት ኣፍሪቃ ዘሎ ውሽጣዊ ዘይምርዳእ ምፍጣርን ናይ ኤሊታት ርክባት ምፍጣርን ከምኡውን ኣብተን ሃገራት ኣፍሪቃ ካብ ሃገራውነት ዘይሰረተ ፍልልያት ዘንጸባርቕ ይመስለኒ ይብል ኤርትራዊ ተንታኒ ኣቶ መሐመድ ብወገኑ ንቢቢሲ ኣብ ዝሃቦ መግለጺ ኣብ ማእከላይ ምብራቕ ዝካየድ ዘሎ ኩናት ኣብ ሞንጎ ኤርትራን ኢትዮጵያን ዘሎ ስጋት ኩናት ከም ዝወገደ እዩ ዝኣምን ነዚ ዝገበረሉ ምኽንያት ድማ ቀዳማይ ሚኒስትር አብይ አሕመድ ወደብ ባሕሪ ናይ ህላዊ ጉዳዩ ድሕሪ ምባሉ ኣብ ሞንጎ ኤርትራን ኢትዮጵያን ንዝፈጠር ግጭት ከም ዘላዓለ ብምዝኽኻር ኢትዮጵያ ብጉዳይ ወደብ ባሕሪ ምስ ኤርትራ ክትሰማዕ ትኽእል ከም ዝነበረት እዩ ዝኣምን ከምቲ ምስ ጅቡቲን ሶማሊላንድን ዝገበረቶ ክትገብር ትኽእል ነይራ ብሰንጊ ምትእታው ኢማራት ግን ተቐይሩ ይብል ስወሲኹ ሕቡራት ኢማራት ዓረብ ካብ ወደባት ጅቡትን በርበራን ክትወፅእ ድሕሪ ምግዳዳ ኢትዮጵያ ወናኒት ኣፍ ደገ ባሕሪ ንምግባር ፕሮጀክት ኣለዋ ይመስለኒ ክብል መሐመድ ይገልጽ ብሰንኪ ኩናት ወሽመጥ ግን ኣብዚ እዋን እዚ ኣብ ቀርኒ ኣፍሪቃ ዝካየድ ዝተሓስበ ኩናት ክግደፍ ኣብ ዝኽእለሉ ደረጃ ከም ዝበፅሐ እዩ ዝገልጽ ከም ውፅኢቱ ድማ ብሰንኪ ቅልውላዊ ማእከላይ ምብራቕ ዘስዓቦ ሓፈሻዊ ኩናት ዓለም ከምኡውን ኢማራት ዓረብ ቀንዲ ዕላማ ኢራን ብምዃናን ኣብ ጉዳይ ቀርኒ ኣፍሪቃ ብኩሉ ዓቕማ ተገዳስነታን ክትሳተፍ ኣብ እትኽእለሉ ደረጃ ከም ዘየላ እዩ ዝገልጽ ስለዚ እቲ ንኣዋርሕ ዝጸንሐ ወጥሪ ኩናት ኤርትራን ኢትዮጵያን ከም ዘይቅጽልን ይዕገድ ከም ዘሎኒ ዝገልጽ ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪድዮ ኤዲቲንግ ግራፊክ ዲዛይን ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ ቀንዴል.com